ኣብቲ ንሕና እኮ ኣሕዋት ኮይንና ክንነብር ንኽእል ኢና፣ ሰናይ ጉርብትና ዝብል ዘይኮነስ፣ ሉክ ንስኻትኩም ደወረድኩምልና ነዛ ሃገር ኢሎም ኣብ ንፀባፅበሉ እዋን እዩ ዘሎ ማለት እዩ። እሞ ሕጂ ብወለዶታት ብ10 ብ20 ዓመት ክንሓስብ ተኮይንና ግን ንሕና ስቲል ድሕሪ 10 20 ዓመት ብተዛማዲ ንእሽተይ ሃገር ኢና ክንከውን ብቁፅሪ ህዝቢ። ንሳቶም ከዓ ብተዛማዲ ዕሪ ብዝሒ ዘለዎ ህዝቢ እዮም ክኾኑ ማለት እዩ። እቲ ቁጠባታት ፍልልዮም ብዘይገድስ ማለት። ሕጂ ከመይ ጌርካ ኢኻ ደኣ እሞ ንኣብነት ስዊድን ትኸውን፣ ፊንላንድ ትኸውን፣ ምክንያቱ ክትጎብጠካ ትደሊ ሃገር ኣላ። ከመይ ጌርካ ኢኻ ላትቪያ፣ ሊትዌንያ፣ ኢስቶንያ፣ እተን ምሳና ናፅነት ዝረኸባ ንኣሽቱ ሃገራት ኣብዚ ማልታይፖላር ወርልድስ ከመይ ጌርካ ኢኻ ትነብር? ቀደም ስኳ ሕጂ በቃ ንሕና ምስ ምዕራባውያን ኣለና ሰን ከድሕናና እየን፣ ምስ ኔቶ ኣለና ሰን ከድሕናና እየን ከማን ዝበሃለሉ ዘበናት ከማን ነይሩ። ሕጂ ግን ዋላ ንሱ ሕውስውስ ኣብ ዘለሉ እዋን ከመይ ጌርካ ኢኻ ትነብር እዩ ዘሎ። እሞ ሕጂ ኤርትራ ከዓ ብዙሕ ኣማራፅታት ኣለዋ፣ ብዙሕ ሓደጋታት ኣለዋ። ዘበነ ውራ ውራ ነብስኻ ኣይተዕብራ ማለት ግን ናይ ጉዳይካ ትገብር ተደይኮነ ናይ ብሓቂ ተሰክፈኒ። በዚ ንሱዳን ክነቕስና ኢና። ህዝብታት ሱዳን ብብሄራቶም እንዳፈለኻ በጃ ዘለዉ ዋላ ዳርፉር ዘለዉ ገለ እንዳበልካ በዚ ኢትዮጵያ ፍትሓዊ ዝኾነት ዓለም ነዞም ምዕራባውያን ካብ ኣፍሪቃ ነፃ ኣውፂኻ እዚ ናይ በዓል I don't know ቡርኪና ፋሶ ገለ ዓይነት ሰብ ስእሊ ደጋግሞ ግን ብዙሕ ኣብ ሪያሊቲ ስታይል የብሉ ነገር ህውተታ ብዙሕ ጌርካ ንሕና ከዓ ምስቲ ኤርትራ እውን ሓደ ኣብነት ክትኮነሉ ናፅነት ኣብቲ እግራ ክልተ እግራ ጠጠው ኢላ ሰልፍ ሪላያንት ኮይና ብፅፍራ ትኸይድ ሃገር እሞ ፅቡቅ ኣብነት ኮይና ትገብሮ ነገራት ኣሎ እንዲ ፅቡቅ ገለ ግን ከምዚ መድሕን ኣፍሪቃ መድሕን ቀርኒ ኣፍሪቃ ኮይና ገንሸል እየ ዝብሎ ምእንቲ ሶማልያ ምእንቲ ኢትዮጵያ ምእንቲ ጅቡቲ ምእንቲ ሱዳን ኢልካ ኣብ ቅድሚት ዘይኮነ ኤርትራ ፈርስት ሃገራዊ ረብሓ ተቐድም which means at the end of the day ኢትዮጵያ ባዕላ ትፍለጥ ሱዳን ባዕላ ትፍለጥ ክትብል ክትክእል ኣለካ ማለት እዩ። ኣብ ሪያሊቲ ከዓ ዋላ ብደገ ዝግበር ናይ ስቲንግስ ይቕየር ይኾን እምበር ኮፍ ኢሎም ኣብ ደገዝኦም እቶም መራሕቲ እቶም ኣካየድቲ ገለ ክሓስቡ ከለዉ ከማይ እዮም ክገብሩ እንታይ ዳ ንሃገሮም ንዕኦም ደዋፅኦም እዮም ክገብሩ ማለት እዩ። እዚ ግን ደንጊፆምልና ኢትዮጵያውያን ጥዑያት ኣለዉ ታሪክና ተነጊርናዮም ፍትሓውያን ኮይኖም ሽዑ ዋይ ንስኻትኩም ዶ ሓቅኹም እንዲኹም ኣብ ምኒልክ ግዜ እኮ ከምዚ እያ ነይራ ካርታ ናይ ኢትዮጵያ ሓቅኹም እንዳ ኢኹም ውዕል ውጫለ እባ ከምዚ ድመስል ነይሩ ሓቅኹም እባ ኢኹም ኣልጀርስ ኣግሪመንት እባ ከምዚ ድመስል ነይሩ ዝድንግፀልካ ኣካል የለን። They don't care። ረፈረንደም ጌርና 1.1 ሚልዮን ህዝቢ ካብዛ ሃገር እዚኣ ተባቲኽና ኢና ንዘለኣለም ነፃ ሃገር ኢልና ኢልና ዝኣወጅና ህዝቢ ንዑ ዋላ ሓንቲ ዝዛረበሉ ነገር የለን። By the way ሕጂ ዓሰብ ሕጂ ብዘይ ጥርጥር ከዓ ዓሰብ ክብሉ ከለዉ ኤርትራ ማለቶም እዩ። ሕጂ ከም ወራር ገለገለ ርኢኻ እዚ ናይ ኩምባያ ዝኾነ ናይ ሃገራት ናይ ጭቁናት ዓለም ተሓባቢሮም ነቶም ደንደንቲ ኣልዮም ሰላም ክነብሩ እዮም ዝበሃለሉ ዘረባ ካብዚ ተወፂኻ ኤርትራ ንምሸቱ ከድሕና ትኽእል ህዝባ ጥራሕ እዩ፣ መንግስታ ጥራሕ እዩ፣ ሰራዊታ ጥራሕ እዩ። ኣብ ደገ ዘሎ ኣብ ስደት ዘሕለፎ ዝሓለፈ ምናዳ ድሕሪ ናፅነት ብዙሕ ብዙሕ ዝወፀ ህዝቢ ንሱ ከዓ ንሱን ካፒታሉን ንዓዱ ክኣቱ ተኽኢሉ እቲ ናይ ውሽጣዊ ፍልልያት ናይ ፖለቲካ መስርሓት ቅዋማዊ መገድታት ኣተዓራሪ ኣቢልካ ብውሽጥኻ ዝመፅእ ምትዕርራይ ደኣ እምበር ሓደ ብየማኑ ስለ ዝተስአ ብፀጋሙ ስለ ዝተስአ መራሒ ኢትዮጵያ ኢልካ ግን I think ዘበን ዝተወድእ እዩ። ዋላ ክውዳእ ኣለዎ ዘይኮነስ wake up and smell the coffee ዝበሃል ኣሎ። ንምንታይ ኢና ነዛ ኣፈሊስናያ ኢድና ዝነኸሰትና ኢትዮጵያ ንኸይትፈርስ ኢልና ዋጋ ንኸፍል ዝብል ብኸፊሉ ዮናስ ተናኺፍዎ ኣሎ። ግን ብናትኩም ርእይቶ ዳንኤል። እወ ክሳብ መዓዝ እዩ ከምዚ እንዳበልካሲ ኩሉ ሰብ ድብሎ ዘሎ ነገር እዩ። ካብቲ ዝሓለፈ ነገር ከዓ ድሓን ዝሓለፈስ ሓሊፉ እዩ። ከምዚ እንዳበልናስ ከመይ ኢልና ኢና ንዘለኣለም ክንነብር እሞ ከዓ ዋጋ ዘኽፍል ክበሃል ከዓ I think እዋናዊ ሕቶ እዩ። በቲ ዝሓለፈ ትንክፍ ትንክፍ ንምባል ተኮይኑ ኣብቲ ካብ ግዜ ገድሊ ጀሚርካ ደርጊ ንምድርዓም ጥራሕ ንሰማማዕ እያ ነይራ እታ ሕቶ። ሕጂ ንኢትዮጵያ ኢልካ ዝግበር ምስቶም ሓይልታት ናይ ኢትዮጵያ ተሳሚዕካ ካብ ህወሓት ጀሚርካ ክሳብ ካልኦት ድሓር ኢህወደግ ዝፈጠሩ ናይ ኦሮሞ ናይ ኣምሓራ ንኩሎም ኣተባቢዕካ ደርጊ ንምውዳቕ ክግበር ከሎ ብሕፅር ዝበለሲ ንመን ክጥዕሞ እዩ ተገይሩ? ንኤርትራ ክጥዕሞ። ንሳቶም ናታቶም ኣጀንዳ ኣለዎም። እቶም ናይ ኤርትራ መራሕቲ ግን ናፅነት ኤርትራ ምእንቲ ክቀላጠፍ ዝገብሮ ነገር እዩ። ሕጂ ንኢትዮጵያ ኢልካ ዝግበር ጉዳይ ዘይነበረስ ንኤርትራ ኢልካ እዩ ኮይኑ ማለት እዩ። ንምሸቱ ከዓ ካብቲ ናፅነት ደምፀ ስትራተጂ እዩ። ሓደ ኦም ብሓኽላ ኢልካ እቲ ክኽፈል ዝግብኦ ነበረ ዋጋ ኣጉዲልካ ምስኣቶም ተሓባቢርካ ንዓኣቶም እውን ሓጊዝካ ዝመፀ እዩ ማለት እዩ። ሕጂ እቲ ስትራተጂ እዚ ንኢትዮጵያ ዘይኮነ ንኤርትራ እዩ ነይሩ። ኣብቲ ቅድሚ ናፅነት ነበረት ናይ ፀሃይቱ በራኺ ደርፊ ነይራ፣ ኣብ ግዜ ጀብሃ ደረፈታ ይመስለኒ። ቀደም እዩ ሰብዓታት ድዩ ገለ፣ ሰውራ ኢትዮጵያ ገድሊ ህዝቢ ትግራይ ደርጊ ንምጥርዓም ንሰማማዕ ጥራይ እያ ትብል። ሕጂ ኣብ ትግራይ ዘለኹም ሰውራታት ናይ ኢትዮጵያ ዘለኹም ኣብ ደርጊ ንምድርዓም ጥራሕ ንሰማማዕ ጥራይ ክብሉ ከለዉ ንኢትዮጵያ ደንጊፅካላ እንታይ ዝስማዕ ገለ ኣይኮነን። ምእንቲ ናቲ ሰውራ ናትና ንክዕወት ተገበረ እዩ ማለት እዩ። ድሓር ብዓቢኡ ንወያነ ድዩ ኣብ ስልጣን ኣምፂኻ ተባቢዕካ ዝግበር ከዓ ክሳብ ኩሉ ረፈረንደም ናትና እንዳሓለፈን ስትራተጂ ንዑ ዝግበር እዩ ማለት እዩ። ብድሕሪኡ ከዓ ከም ስትራተጂ እንተ ሓሲብናዮ ድሕሪ ናፅነት ብኣልማማ ዋላ ከም ሓደ ዓቢ ነገር which is ኣብ ኢትዮጵያ ሲ ኣንፀረ ኤርትራ ዝኾነ መንግስቲ ስለ ዘሎስ ካብዚ ዝሓይሽ መንግስቲ ቀይርካ ለውጢ እንተ ደኣ መፂኡ እቶም ብድሕሪኡ ዝስዕቡ ክኾኑ ይኽእሉ እዮም ዝብል ስትራተጂ ማለት እዩ። እዚ ከዓ ሙሉእ ብሙሉእ ጌጋ ኣይነበረን ክትብል ኣይትኽእልን ኢኻ። ንሓንሳእካ ስትራተጂ ኣብ መንጎ ከም ዝሓሰብካዮ ዘይኮነስ ከም ዝፀናሓካ ስለ ዝኾነ እቲ ቀደም ዝጀመርካዮ ዋላ ድመፀ ተመፀ the same ኮይኑ ዝፀንሓካ ማለት እዩ። ናይ ኣብይ ኣሕመድ ናቱ መንግስቲ ክሳብ ድድልድል ምስኡ ተገበረት ምትሕብባር ከዓ ገለ ነይሩ። ዋላ እዚ ናይ በዓል ኢሳያስ ዝበልዎ ንስኻ ኢኻ ትመርሓና ድዩ ዋላ በዓል ኣልኣሚን ዝበልዎ ንኢትዮጵያ ገለ ኣብታ እዋን እቲኣ ክትበሃላ ዝግባኣ ምባል እዩ። ዋላ ሓንቲ ብዙሕ ጥረት ኣይኮነን። ኣነ ኹን ካልኦት ኹን ብዛዕባ ወያነ ቅድሚ ዓመት ንብላ ነበርና፣ ሕጂ ተቐይራ ኣላ። ምክንያቱ ኣብ ካልእ ኩነታት ኣለና። ሕጂ ምትሕብባር ኢና እንደልዩ ዘለና። ኣብታ ሰዓት እቲኣ ኣብታ እዋን እቲኣ ድልካ እታ ናይ ትማሊ ከምዚ ትብል ነርካ ዝብል ኣዘራርባ ብዙሕ እንዲድገም ብዙሕ ስታይ ሸለል ኢልካ ክሕለፍ ዝግብኦ ነገር እዩ። ሕጂ ግን ከም ሓደ ዓብ ስትራተጂ ግን ነበረ። ክሳብ ሕጂ እውን ምናልባት ኣልዩ ክኸውን ይኽእል እዩ። ኢትዮጵያ ሲ ሓድነታ ዓቂባ ኣብ ንቡር ምስ ኤርትራ ከም ክልተ ሰላማውያን ሃገራት ኮይነን ክተሰማሚዐን ክነብራ ተኽኢለን ሲ ንዓኣቶም ፅቡቅ ንዓና ፅቡቅ ዝብል ኣተሓሳስባ እዩ ማለት እዩ። እታ ሕማቅ ዘላ እታ ፀገም ናይዚኣ ግን ኣባኻ ኣይኮነን ድምርኮስ ኣብ ፀላኣት ኣብቶም ሓደ ብሓደ ኢልካ ኣይትጣቃዕን ኢኻ። ንበይንኻ ክትውድኦ ትኽእል ኢኻ ከም ፅቡቅ ኢልካ። ሓንቲ ግን ኩሉ ግዜ ኣብኣ ሕጂ ተማሂርና ኣለና። ንኣብነት ፅባሕ ንግሆ እዞም ኣብዛ ሕጂ ሓሪቕናያ ዘለና እዚ ኩነታት ዘሎ ፋኖ ወልድያ ኢሎም ደሴ ኢሎም ደብረ ብርሃን ኢሎም ኣዲስ ኣበባ ምእንቲ ኣትዮም ሲ እልል ክንብል ኢና ማለት እዩ። ግን ግዜያዊ እልል ይኸውን። ምክንያቱ ከም ካብ ሃይለ ስላሴ ጀሚርካ እቲ ኮንሲስተንሲ ናቶም ዘሎ መንግስቱ ኢልካ መለስ ኢልካ ሃይለ ማርያም ደሳለኝ ኢልካ ኣብይ ኣሕመድ ኢልካ ሲ ኣብ እንታይ እዋን እዩ እሞ ኤርትራ ሲ ሰላም ጌርና ሕጂ ተረዳዲእና ሰላም ጉርብትና ድበሉ ኣይበሉን። ስለዚ ፋኖ ክመፅእ እዩ፣ ድሕሪ ፋኖ ካልእ ክመፅእ እዩ ድብል ተስፋ ነዚ ውድእ ኣቢልካ ሕጂ ምስ ምንታይ ክተሓሓዝ እዩ? ምስቲ ንዓቶም ንኩላትና ትፀልወና ሓዳሽ ማልታይ ፖላር ወርልድ እያ ዘላ። እቲ ኣብዝሓ ዘሎ እንታይ ዝበሃል እዚ ናይ እቲ እንኮ ቆፅራዊ ተገዲፉ እዚ እንታይ ዝበሃል እዚ ሓድሽ ዘበን ብትግርኛ እዚ ማልታይ ፖላር ኣብዝሓ ቆፅራዊ። ኣብዝሓ ቆፅራዊ። ሕጂ እዚ ማለት ግን እቲ እንኮ ቆፅራዊ ሕማቅ፣ እዚ ኣብዝሓ ከዓ ፅቡቅ ኢልካ ብቀሊሉ ዳርጋ ውድእ ውድእ ምባል ክኸውን ከሎ I think ክንጋገ የብልናን። እኳ ደኣ እንታይ ዝኸውን ዘሎ ኣብዛ ኣነ እዚ ናይ ኣብዝሓ እዚ ናይ ማልታይ ወርልድ እንታይ ኢሎም ገለፅኮ ቻይና ተኾንካ ህንዲ ተኾንካ ራሻ ተኾንካ ማልታይ ፖላር ወርልድ እዩ። ምክንያቱ ካብቶም ገበርትን ሓደግትን ኢኻ። ኤርትራ ተኾንካ ፊንላንድ ተኾንካ ኖርወይ ተኾንካ ሩዋንዳ ተኾንካ ብሩንዲ ተኾንካ ግን ስቲል ንእሽተይ ብዝሒ ዘለዋ ሃገር ኣብ ጎረቤታ ግን ዓቢ ዘለዋ ሃገር ኢኻ ማለት እዩ። ሕጂ እሞ ኣብ ጎኒ ፊንላንድ ራሻ ኣላ። ኮንግራቹሌሽንስ ፊንላንድ፣ ምክንያቱ ማልታይ ወርልድ ሕጂ ካብተን ሓያላት ሓንቲ ከዓ ራሻ እያ። ኮንግራቹሌሽንስ ፊንላንድ ክበሃል ይኽእል እዩ። ደሓን ናይ ሩዋንዳ እኳ ፍልይ ዝበለ እዩ፣ ግን ሩዋንዳ ከዓ ንእሽተይ ሃገር ብውሕዲ ብቁፅሪ ህዝቢ ውሕዲ ግን ክንዲ ገለ ትኸውን ከያቲክ ዝኾነት ሃገር ኮንጎ ከዓ ኣላ። ኩሉ ነገራ ሓቢራ ኣንፃር ሩዋንዳ ዝገበረትሉ ዘበን ኣይመፀን ኣሎ። ግን ኩሉ ግዜ እቲ ምፅባን 100 ሚልዮን ዘለዋ DRC 10 ድዩ 14 ሚልዮን ዘለዋ ሩዋንዳን ኣሎ ማለት። ሕጂ እዚ ዳይናሚክ እዚ ንDRC ድዩ ንሩዋንዳ ድዩ እቲ ማልቲፖላር ወርልድ ገለ ማዕረ እዩ ዝፀልወን። እቲኣ ምርጫ ኣለዋ፣ እቲኣ ምርጫ ኣለዋ ማለት እዩ። ሕጂ እንታይ ክብል ደልየ መስለኩም? ንእሽተይ ሃገር ተደኣ ኮንካ፣ if you are Ukraine, if you are Israel, well, not Israel, if you are Finland, if you are Sweden, ሮማንያ፣ ስሎቬንያ ገለ ንዓኻ እንታይ ማለት እዩ? ዘበነ ውራ ውራ እዩ ዝኸውን ዘሎ ማለት እዩ። ሕጂ ከይድካ ሓያል ኮንካ ትወርር ኣይኮንካን፣ ንእሽተይ ሃገር ተኾንካ። ዓበይቲ ጥቓኻ ዘለዉ ጎበጥቲ ንሳቶም ከም ድላዮም ኮይኖም ክገብሩካ ዝኽእሉ ዘበናት ንኣቱ ኣለና ማለት እዩ። ሕጂ በቲ ሓደ ወገን ዕድላት ትፈጥር፣ በቲ ካልኣይ ወገን ከዓ ብዙሕ ሓደጋታት ትፈጥር ማለት እዩ። ሕጂ ኣብ ዘበነ ውራ ውራ ክኸውን ከሎ ሓደ ክንፅሉኻ እዮም ዝደልዩ እቶም ኣብ ጎበጥቲ ኣብ ጥቓኻ ዘለዉ። ሕጂ ናባና ንምፃእ፣ ናይ ኢትዮጵያ ንምፃእ ማለት እዩ። ሕጂ ብዛ ሰዓት እዚኣ ንሳቶም ኣሜሪካ ትሕግዞም ኢልካ ኣሜሪካ ትገድፈሎም ኢኻ፣ ንሳቶም ምስ ራሻ ከም ዝገብርሎ ኢልካ ምስ ራሻ ትኹርን ኢኻ። ገለ ምስ ኩላተን ኣሜሪካን ዘሎ፣ ኣውሮጳን ዘሎ፣ ራሽያን ዘሎ፣ ተርኪ ዘሎ፣ ስዑዲ ዘሎ፣ ቻይና ዘሎ፣ ምስ ኩሎም ልክዕ እቲ ዲፕሎማሲ ሲ ንምሸቱስ ካብኣቶም ከም ዘይትሓምቕ ጌርካ እንተ ደኣ ቀሪብካዮ፣ ከምዚ ጅቡቲ ንእሽተይ ከላ በዚ መዐቀኒ ክንወስዶ ንኽእል ኢና። ናይ ተዓፃፅፍነት ስለ ዝገበረት ካብቲ ጎበጣን ካብቲ ምዕብላልን ትድሕነሉ መገድታት ትመፅእ ኣሎ ማለት እዩ። ሕጂ ስትራቴጂክ ኣተሓሳስባ ጌርካ ኣብ ክንዲ ኣብ ኣዲስ ኣበባ ድሓሸ፣ ኣብ ኣራት ኪሎ ድሓሸ መንግስቲ እንተመፅዩ ድሓን ክንከውን ኢና ድብል ኣተሓሳስባ ተወዲኡ፣ I think ተወዲኡ ኮይኑ ስማዓኒ ዘሎ ኣነ። ኣብዛ ዓመት እዚኣ ብሕልፊ ኣብ ንሪኦ ዘለና ፖሊሲታት ኣግህድ ኣቢሉ መንግስቲ ኤርትራ ተደይበሎ ዝተወደአ ኣካይዳ እዩ ዝኸይድ ዘሎ። ንኢትዮጵያ ንምፍራሳ ገለመለ ዘይኮነስ ዝኾነ ኮይኑስ ኢትዮጵያ ዝመፁ ተመፁ ሲ ኣየደቁስልናን እዮም ዝብል እዩ ማለት እዩ። ምናልባት ሓደ ሓደ ድጋገዩ ወይ ከዓ ድጋገዩ ክብል ከለኩ ኣብቲ ናይ ቀደም ፖሊሲ ዘለዉ ሰባት ክህሉ ይኽእሉ እዮም። ግን ኣብዚኣ እዋን እዚኣ ኢትዮጵያ ተሃሉ ኣይተሃሉ፣ ይሕለፈላ ኣይሕለፈላ፣ ገለ ንሕና ናትና እዩ ደገድሰና ዝብል፣ እኳ ደኣ ካብቲ ናይ ንኣብነት ካብቲ ንብዙሕ ዓመታት ከይተዘርበሉ፣ ምእንቲ ምስኣቶም ሰላም ክንገብር ኢልካ ድሓን ሸለል ንበሎ ዝበሃል እዚ ህልቂት ናይ ዕግርግር ዝገበርዎ ማሕረዲ ናይ ካብ ቅድሚ ግዜ ሃይለ ስላሴ ጀሚርካ እዚ ናይ ከባቢ ኣስመራ ተገበረ ኣብ ግዜ ዕግርግር ምሕራድን ገለን ኣብ ጥሪ ርኢና ኢና። ኩሉ ሰብ ከም ዝዝክሮ ከም ዝበራበር ምግባር ኣብዚ ሓተታታት ዝወፅእ ዘሎ ብዛዕባ ኢትዮጵያ፣ ብዛዕባ ታሪክ፣ ብዛዕባ ገለ ኣብቲ ንሕና ኮ ኣሕዋት ኮይንና ክንነብር ንኽእል ኢና፣ ሰናይ ጉርብትና ዝብል ዘይኮነስ ሉክ ንስኻትኩም ደወረድኩምልና ነዛ ሃገር ኢሎም ኣብ ንፀባፅበሉ እዋን እዩ ዘሎ ማለት እዩ። እሞ ሕጂ ብወለዶታት ብ10 ብ20 ዓመት ክንሓስብ ተኮይንና ግን ንሕና ስቲል ድሕሪ 10 20 ዓመት ብተዛማዲ ንእሽተይ ሃገር ኢና ክንከውን ብቁፅሪ ህዝቢ። ንሳቶም ከዓ ብተዛማዲ ዕሪ ብዝሒ ዘለዎ ህዝቢ እዮም ክኾኑ ማለት እዩ። እቲ ቁጠባታት ፍልልዮም ብዘይገድስ ማለት። ሕጂ ከመይ ጌርካ ኢኻ ደኣ እሞ ንኣብነት ስዊድን ትኸውን፣ ፊንላንድ ትኸውን፣ ምክንያቱ ክትጎብጠካ ትደሊ ሃገር ኣለ። ከመይ ጌርካ ኢኻ ላትቪያ፣ ሊትዌንያ፣ ኢስቶንያ፣ እተን ምሳና ናፅነት ዝረኸባ ንኣሽቱ ሃገራት ኣብዚ ማልቲፖላር ወርልድስ ከመይ ጌርካ ኢኻ ትነብር? ቀደምስ እኳ ሕጂ በቃ ንሕና ምስ ምዕራባውያን ኣለና፣ ሰን ከድሕና ናየን፣ ምስ ኔቶ ኣለና፣ ሰን ከድሕና ናየን ከማን ዝበሃለሉ ዘበናት ከማን ነይሩ። ሕጂ ግን ዋላ ንሱ ሕውስውስ ኣብ ዘለሉ እዋን ከመይ ጌርካ ኢኻ ትነብር እዩ ዘሎ። እሞ ሕጂ ኤርትራ ኸዓ ብዙሕ ኣማራፅታት ኣለዋ፣ ብዙሕ ሓደጋታት ኣለዋ። ዘበነ ውራ ውራ ነብስኻ ኣይተዕብራ ማለት ግን ናይ ጉዳይካ ትገብር ተደይኮነ ናይ ብሓቂ ተሰክፈኒ። በዚ ንሱዳን ክነቕስና ኢና። ህዝብታት ሱዳን ብብሄራቶም እንዳፈለኻ ኣብ በጃ ዘለዉ ዋላ ዳርፉር ዘለዉ ገለ እንዳበልካ በዚ ኢትዮጵያ ፍትሓዊት ዝኾነት ዓለም ነዞም ምዕራባውያን ካብ ኣፍሪቃ ነፃ ኣውፂኻ እዚ ናይ በዓል I don't know ቡርኪና ፋሶ ገለ ዓይነት ሰብ ስእሊ ደጋግሞ ግን ብዙሕ ኣብ ሪያሊቲ ስታይል የብሉ ነገር ህውተታ ብዙሕ ጌርካ ንሕና ከዓ ምስቲ ኤርትራ እውን ሓደ ኣብነት ክትኮነሉ ናፅነት ኣብቲ እግራ ክልተ እግራ ጠጠው ኢላ ሰልፍ ሪላያንት ኮይና ብፅፍራ ትኸይድ ሃገር እሞ ፅቡቅ ኣብነት ኮይና ትገብሮ ነገራት ኣሎ እንዲ ፅቡቅ ገለ ግን ከምዚ መድሕን ኣፍሪቃ መድሕን ቀርኒ ኣፍሪቃ ኮይና ገንሸል እየ ዝብሎ። ምእንቲ ሶማልያ፣ ምእንቲ ኢትዮጵያ፣ ምእንቲ ጅቡቲ፣ ምእንቲ ሱዳን ኢልካ ኣብ ቅድሚት ዘይኮነ ኤርትራ ፈርስት፣ ሃገራዊ ረብሓ ተቐድም። Which means at the end of the day ኢትዮጵያ ባዕላ ትፍለጥ፣ ሱዳን ባዕላ ትፍለጥ ክትብል ክትክእል ኣለካ ማለት እዩ። ኣብ ሪያሊቲ ከዓ ዋላ ብደገ ዝግበር ናይ ናይስ ቲንግስ ይቕየር ይኾን እምበር ኮፍ ኢሎም ኣብ ገገዝኦም እቶም መራሕቲ እቶም ኣካየድቲ ገለ ክሓስቡ ከለዉ ከማይ እዮም ክገብሩ። እንታይ ዳ ንሃገሮም ንዕኦም ደዋፅኦም እዮም ክገብሩ ማለት እዩ። እዚ ግን ደንጊፆምልና ኢትዮጵያውያን ጥዑያት ኣለዉ፣ ታሪክና ተነጊርናዮም፣ ፍትሓውያን ኮይኖም ሽዑ ዋይ ንስኻትኩም ዶ ሓቅኹም እንዲኹም፣ ኣብ ምኒልክ ግዜ እኮ ከምዚ እያ ነይራ ካርታ ናይ ኢትዮጵያ፣ ሓቅኹም እንዳ ኢኹም፣ ውዕል ውጫለ እባ ከምዚ ድመስል ነይሩ፣ ሓቅኹም እባ ኢኹም፣ ኣልጀርስ ኣግሪመንት እባ ከምዚ ድመስል ነይሩ ዝድንግፀልካ ኣካል የለን። They don't care። ረፈረንደም ጌርና 1.1 ሚልዮን ህዝቢ ካብዛ ሃገር እዚኣ ተባቲኽና ኢና ንዘለኣለም ነፃ ሃገር ኢልና ዝኣወጅና ህዝቢ ንዑ ዋላ ሓንቲ ዝዛረበሉ ነገር የለን። By the way ሕጂ ዓሰብ ሕጂ ብዘይ ጥርጥር ከዓ ዓሰብ ክብሉ ከለዉ ኤርትራ ማለቶም እዩ። ሕጂ ከም ወራር ገለ ገለ ርኢኻ እዚ ናይ ኩምባያ ዝኾነ ናይ ሃገራት ናይ ጭቁናት ዓለም ተሓባቢሮም ነቶም ደንደንቲ ኣልዮም ሰላም ክነብሩ እዮም ዝበሃለሉ ዘረባ ካብዚ ተወፂኻ ኤርትራ ንምሸቱ ከድሕና ትኽእል ህዝባ ጥራሕ እዩ፣ መንግስታ ጥራሕ እዩ፣ ሰራዊታ ጥራሕ እዩ። ኣብ ደገ ዘሎ ኣብ ስደት ዘሕለፎ ዝሓለፈ ምናልባት ድሕሪ ናፅነት ብዙሕ ብዙሕ ዝወፀ ህዝቢ ንሱ ከዓ ንሱን ካፒታሉን ንዓዱ ክኣቱ ተኽኢሉ እቲ ናይ ውሽጣዊ ፍልልያት ናይ ፖለቲካ መስርሓት ቅዋማዊ መገድታት ኣተዓራሪ ኣቢልካ ብውሽጥኻ ዝመፅእ ምትዕርራይ ደኣ እምበር ሓደ ብየማኑ ስለ ዝተስአ ብፀጋሙ ስለ ዝተስአ መራሒ ኢትዮጵያ ኢልካ ግን I think ዘበን ዝተወድእ እዩ። ዋላ ክውዳእ ኣለዎ ዘይኮነስ wake up and smell the coffee ይበሃል ኣሎ። ካብዚ ንላዕሊ የለን። Thank you ዳንኤል። ብጣዕሚ ስፍሕ ብዝበለ ገሊፅካዮ። ምናልባት ንምንፅፃር ኢልካ ዘምፃእካዮ ነይሩ ናይ DRC ወይ ዲሞክራቲክ ሪፐብሊክ ኮንጎ ናይ ሩዋንዳን ናይ ፊንላንድን ሩስያን። ምናልባት ንመረዳእታ ዝኣክል DRC ወይ ዲሞክራቲክ ሪፐብሊክ ኦፍ ኮንጎ ዳርጋ 110 ሚልዮን ህዝቢ ክህልዋ ከሎ ሩዋንዳ ከዓ ከምቲ ዝገለፅካዮ 14 ሚልዮን ጥራይ ዘለዋ፣ 14.4 ሚልዮን ይብል ማለት እዩ እቲ ፀብፃብ። ፊንላንድ 5.6 ዳርጋ ክንዲ ናይ ህዝቢ ኤርትራ ክትከውን ከላ ሩስያ ከዓ 146 ሚልዮን ምስ ናይ ክራይሚያ እዩ ዘሎ። ስለዚ እቲ ምንፅፃር ምስቲ ዝመፅእ ዘሎ ናይ እንኮ ቁጠባዊ ዓለም ሓሊፉስ ናብ ኣብዝሓ ቁጠባዊ ዓለም ወይ ከዓ እዚ ማልቲፖላር ሲስተም ክመፅእ ከሎ ኣበይ ኣለኻ ጥቓኻ ዘሎ ብኩሉ እንትንኡ ቁጠባዊ ቁመንኡ ናይ ህዝቢ ብዝሑ እቲ ዝፀንሖ ዝምድና እውን ንኣብነት ኣነ ሓደ ካብቲ ድሕሪ ናፅነት ኤርትራ ግዳይ ኮይና ዘብለኒ ምክንያታት እንታይ እዩ? ኢትዮጵያ ናይ ምስግጋር እዮም ገይሮም እምበር ናይ ከምታ ናይ ኤርትራ ከም ብሓድሽ ካብ ዜሮ ዝጀመርዎ ነገር ኣይነበረን። ዝፀንሖም ናይ ቁጠባ ፀኒሕዎም ሰራዊት ጥራይ ተኣልዩ እምበር እቲ ካልእ ዝፀንሐ መሰጋገሪ ተጠቂሞምሉ እዮም። ዝዓበየ ግን እቲ ናይ ዝምድና ምስ ዓለም ዲፕሎማሲያዊ ዝምድና ንነዊሕ ዓመታት ዝተመስረተ ስለ ዝፀንሖም ንዕኦም ለቨረጅ ገይሮም እዮም። ኤርትራ ግን ከም ብሓድሽ ክትጅምሮ ነይርዋ። ስለዚ እሱ እውን እቲ ዝፀንሐ ዝምድናታት እተን ኣብ ጥቓኻ ዘለዋ ዓበይቲ ይኾና ኣናእሽቱ ሃገራት እውን ምስዘን ሕጂ ዝፍጠራ ዘለዋ ሓያላን ሃገራት ከመይ ይመስል ምስ ሩስያ፣ ምስ ህንዲ፣ ምስ ቻይና፣ ምስ ኣሜሪካ፣ እዚ እውን ኣብቲ ቅማረ ክኣቱ ዘለዎ እዩ። ኢንጂነር ናባኻ ክምለስ ስፍሕ ብዝበለ ኣብቲ ዳንኤል ከልዕሎ ዝፀንሐ ናይ ዋርሳይ ዘልዓሎ ኢትዮጵያ ክሳብ መዓስ ኢና ከይትፈርስ ዝብል ምናልባት ተወሳኺ እንተሊካ ዮና ዝጠቐሶም ነገራት እውን ናባኻ። ሒደት ነጥብታት እየ ከልዕል ኣብዛ ጉዳይ እዚኣ፣ ምክንያቱ ሰፊሕ ርእሲ ምዃኑ ይርዳኒ እዩ። ዮናስ ኣልዒልዎ እዩ፣ ሕጂ እውን ዳንኤል ኣልዒልዎ እዩ። ካብዚ ንላዕሊ እውን ክንዛረበሉ ዝግባና እንኽእልን ጉዳይ እዩ። ግዜ ከይንወስድ ግን ሒደት ነገራት ጥራሕ እየ ትንክፍ ትንክፍ ከብል። ሓደ ደዋሊ ክንቅበል ኢና እሞ ድሕሪ ዶ ክትቅፅላ ኢንጂነር? ኦኬ፣ ናይ መወዳእታ ሓደ ደዋሊ ተቐቢልና ኣለና። ዳዊት፣ ሕፅር ዝበለ ሕቶኻ ኣቕርብ እሞ ብድሕሪኡ ናብ ዳሽማ ክንሰግር ኢና። ዳዊት፣ ከመይ? ሄሎ፣ ሄሎ። ሄሎ። ስማዕ ኣለኻ? ሄሎ፣ ስማዕ ኣለኹ? እወ። ዳዊት ይበሃል፣ ካብ ካናዳ እየ ዝድውል ዘለኹ። ቀጽል ዳዊት። እዚ ኩሉ ከመይ ዝጸንሐ ሰምዑ እንደ ጸኒሑ። ሕጂ እቲ ኣርእስቲ ድማ ካብ ኢትዮጵያ ንክመፅኣና ዝኽእል ተፃብኦታትሲ ብኸመይ ኢና ከነምክኖ ንኽእል እዩ ዝብል ዘሎ። እወ፣ እቲ ተፃብኦ ብቐጥታ ካብ ኢትዮጵያ እኳ ዝመፅእ እንተኾነ፣ እቲ ተፃብኦ ናብ ኤርትራ ንክመፅእ ዝግበር ዘሎ ብኢትዮጵያ ግን ካልኦት መወልትን ደፋእትን ስለ ዘለዎ እዮም። እንታይ እዚ ዘራይ ኣለኒ እሞ ግዳይ ክገብር እኽእል እየ ካብ ዝብል ደኣ እምበር፣ ንኢትዮጵያስ ኤርትራ ክተድሕና ተዘይክኢላሲ፣ ኢትዮጵያ ንኤርትራ ክትገብረላ ትኽእል ነገር ሃልዩ ወይ ከዓ ኢትዮጵያ ዓቕሚ ሃልዋ ኣይኮነን። ስጋዕ ሕጂ ንፅሕና ንሕና። ሕጂ ግን እዚ ዘሎ ስርዓት እውን እንተሓለፈ፣ ከምቶም ዝነበሩ ስርዓታት ናይ ኢትዮጵያ፣ እቲ ብድሕሪኡ ዝመፅእ እውን ቅሳነት ክህበካ ዝኽእል ምዃኑ መተኣማመኒ ዋላ ሓንቲ የለን። ከምኡ ኢሉ ቀፂሉ ንዘለኣለም ክነብር ዝኽእል ነገር ኮይኑ ይስምዓኒ ንዓይ። ምኽንያቱ ንሳቶም ዝምነይዎ እቲ ዝደልይዎ ነገራት ከም በዓል ቀይሕ ባሕሪ ወይ ከዓ ወደብ ናይ ዓሰብ ኣብ ኢዶም ንምእታው ሓንሳእ ተሲኦምሉ ተበጊሶምሉ እዮም። ኣብ መጨረሻ ክነብፅሑ ኢና ኢሎም እዮም ዝሰርሕሉ ዘለዉ። ሕጂ እዚ ኩሉ ድፍኢት ከዓ ክመፀና ዝኽእል ዘሎ ካብ ኣሜሪካ ብዝተበገሰ ኣሰራርሓ እዩ፣ ዋላ ከመይ ኢልና እውን ናብ መግዛእቲ ክንኣቱ ከም ዝኸኣልና ናብ ኢትዮጵያ ርዱእ እዩ። በቶም ዳላስ ብራዘርስ ዝበሃሉ ዝተገብረ መናውራ እዩ። ሕጂ ንሕና እቲ ኣሜሪካ ብኢትዮጵያ ዝደልይዎ ዘለዉ ረብሓታትሲ ንዓና ንምንታይ ዘይሓቱና? ዘይሓተቱና እውን ኮይኖም ኣይኮኑን። ንሕና ከዓ ክንህቦም ዘይንኽእለሉ ምኽንያት እንታይ እዩ? ንኣብነት ኣነ ዝከረኒ ብዕድመ ኣሜሪካውያን ኣብ ኤርትራ ኣብ ዝነበሩሉ እዋን ንሳቶም እውን እቲ ዝደልይዎ ረብሓታት ረኽቡ ነይሮም። ካብ ህዝብና እውን ዝተወሰነ ኣብ በዓል ቃኘው ስቴሽን፣ ኣብ በዓል ራድዮ ማሪና እንዳሰርሐ ሰባት ሲ ቤተሰቡ ዘዕንግልን ናብራን ደፍን እውን ነይሩ እዩ። ሕጂ ብዓይኒ መንፀር ብከምኡ ዘይኮንኩ ዝሪኦ ዘለኹ ኣነ ብናይ ኤርትራ ተርምስ ኤንድ ኮንዲሽንስ ንኣሜሪካ እቲ ብኢትዮጵያ ዝደልይዎ ዘለዉ ካባና ንክረኽብዎ ንምንታይ ኢና ንሕና ቁሩብ ማለት ርእይቶታት ክንገብር ዘይከኣልና መንግስትና ማለት እዩ። ምክንያቱ ሲ ሕጂ እውን እኒሄለ በዓል ቀጠር ዶ በዓል ስዑዲ ዓረብ ዶ ገለሲ ቀይሕ ባሕሪ ንክቆፃፀራ ወይ ከዓ ወደባት ንክቆፃፀራ ክብላ ዝገብርኦ ዘለዋ ፃዕሪ ኣደዳ ውግእን ኲናትን እዩ ዝገብረና ዘሎ እሞ ካብዚ ክንሃድመሉ እንኽእል እሞ ከዓ ረብሓታት ክንረኽበሉ እንኽእል ኮይኑ ዝስምዓኒ ንዓይ። እዚኣ ናተይ ርእይቶ እያ። ንማንም ኣይትውክልን እያ። ብኸመይ ትርእይዋ ነዚኣ? ንሕና ብናይ ኤርትራ ተርምስ ኤንድ ኮንዲሽንስ ብስምምዕ ብውዕል ካብ ውዕል ዝወፀ እውን ክፈርስ ከም ዝኽእል ተረዳዲእካ ክግበር ዘይክእለሉ መንገዲ እንታይ እዩ? እዚኣ ንክልቲኦም ንኢንጂነር ሱሌማንን ንሓው ዳንኤልን ዝሓቶ ቀረባ ወላ ይሰምዑኻ ኣለዉ። Thank you ዳዊት። የቐንየልና። Okay, thank you. ቀፅል ኢንጂነር፣ ኣብቲ ጀሚርካዮ ዝነበርካ። እዚኣ ግን ናይ ዳዊት እንታይ እያ? ብቐጥታ ክሓቱና እሞ በቲ ናህና ብናይ ኤርትራ ተርምስ ኤንድ ኮንዲሽንስ ተቐይዶም ክርብሕሉ ዝኽእሉ ርእይቶ ንምንታይ ዘይገብር መንግስቲ ኤርትራ ዝብል እዩ። I think more or less ኣብ ናይ መንግስቲ ኤርትራ መትከላት ዝምርኮስ እዩ እሞ ግን ካብቲ ጀሚርካዮ ዝነበርካ ቀፅል ኢንጂነር። እተን ናይ ዘለና ቀፃሊ ሽግር ኣበነ ገለገለ ነጥብታት ክውስኽ ዝደሊ። እቲ ሓደን ቀዳማይን ከም ኤርትራውያን ብሓፈሻ ከም መሪሕነት ከዓ ብፍላይ ኣዕሪና ንርድኦ ነገራት ኣሎ። ብዝያዳ ከዓ ካባና ከዓ እቲ መሪሕነት ማለት እዩ። ሶሪ፣ ከይተረዳእኒ ቢለ። እንታይ ኤርትራውያን ንርድኦ ኢና፣ ብዝያዳ ከዓ እቲ መሪሕነታት ዝርድኦ ነገር እንታይ እዩ? ናይ ኤርትራ ሽግር ምንጩ እቲ መስፍናዊ ኣተሓሳስባ ኣብ ኢትዮጵያ ሱር ዝሰደደን እቲ ኣብ ጽንጽዋይን ኣብ ውሁድ ትረኻን ዝተመስረተ ሃገር ናይ ምፍራይ፣ ናይ ምምስራት ሕልምን እቲ ናይ ምስፍሕፋሕ ሕልምን ወዘተ ክሳብ ዘሎ ኣብ ኢትዮጵያ ማንም ሃገር ናይ ቀርኒ ኣፍሪቃ ነፃ ይኹን ኣይኹን ብሰላም ትነብር ዘበት እዩ ዝብል ኣተሓሳስባ ብዝያዳ ካብ ዝኾነ ይኹን ካልእ ናይ ቀርኒ ኣፍሪቃ ሃገር ኣብ ኤርትራ እንዳማዕበለ ዝመፀ ኣተሓሳስባ ይመስለኒ። እዚ ሕጂ ኣካል ናይቲ ዞባ ስለ ዝኾንና ዋላ ኤርትራ ነፃ ኣውፂኣ እውን ገና ድሕሪና ዝኸይድ ሽግር ስለ ዝኾነ ነቲ ቀርኒ ኣፍሪቃ ንምልዋጥ ነቲ መስፍናዊ ኣተሓሳስባ ባሕጒግካ ሰንዲኻ ሓድሽ ኣተሓሳስባ፣ ሓድሽ ተኸባቢርካ ናይ ምንባር ባህሊ ኣብቲ ከባቢ እቲ ተመስሪቱ ብደረጃ ቀርኒ ኣፍሪቃ ብሰላም ተኸባቢርና ክንነብር ንኽእለሉ ኩነታት ምፍጣር ኣብኡ እጃምካ ምብርካት ከም ጌጋ ኣይወስዶን እየ። ብመትከል ደረጃ ማለት እዩ። ፖሊሲ ግን ምስ ግዜን ኩነታትን ስለ ዝመዓራረ እቶም ንስኻ ፅቡቕ ትሓስበሎም ጎረባብቲ ኩሉ ግዜ ብኣኻ ተንኮል ዝሓስቡ እንተ ኮይኖም እቲ ዘይተርፍ ነገር ክመፅእ እዩ። እቲ ንስኻ እውን እቲ ፖሊሲታትካ ቀዳምነታትካ ሃገራዊ ረብሓኻን ሃገራዊ ህላዌኻን ስለ ዝኾነ ፖሊሲታት ምምዕርራይ ዘይተርፍ ነገር እዩ። ኣብዚ ኸዓ እቲ ናይ ሰላም ኢድ ዘርጊሕካሉ ብጥይት ዝመለሰልካ ጎረቤት ኣይትግጉይ እምበር ንስኻ ኣይኮንካን ግጉይ። ስለዚ ነብስኻ ንኸተድሕን እቲ ኣካይዳኻ ክትቅይር ምዃንካ እዚ ብሕቶ ምልክት ዝኣቱ ይመስለኒ። ካብ ዝኾነ ይኹን እዋን ድማ ድሕሪ እዚ ጥልመት ናይዚ ናይ 2022 መሊሱ ጎሊሑ ዝመፅእ ዘሎ ነገር ስለ ዝኾነ እዚ ዋላ ናይ ተራ ኣተሓሳስባ ናይ ኤርትራውያን እዩ ተቐይሩ ዘሎ ድሕሪ እዚ ጥልመት ናይ 2022። ሕጂ ሲ ካብኡ ብዙሓ እቲ ኩሉ ግዜ ዝደጋገም ግን ክልተ ነገራት እየን። ኤርትራውያን ሲ ኢትዮጵያ ንክትህሉስ ዋጋ ከፊሎም ዝብል ኣተሓሳስባ ንሱ ቁሩብ ክፍተሽ ኣለዎ መስለኒ። እተን ጉሊሐን ዝረኣያ ክልተ እየን። ሓደ እቲ ኣብ 91 እቲ ተቃዋሚ ሓይሊ ኣብ ጎንኻ ሰሊፍካ ነቲ ኲናት ውሽጢ ኢትዮጵያ ኣቲኻ ንኢህወደግ ኣብ ስልጣን ክመፅእ ምግባር እያ። እዚ ንኢትዮጵያ ተገብረ ነገር ድዩ ንኤርትራ ተገብረ ነገር እዩ ዝብል ክፍተሽ ኣለዎ ማለት እዩ። ኦኬ? እዚ ቀንዲ ካብቲ ናይ ኤርትራ ነፃነት ንምውሓስ ዝተነድፈን ዝተሰርሓሉ ስትራተጂ እዩ። ኦኬ? ስለዚ ንኢትዮጵያ ዝተገብረ ነገር ኣይኮነን ንሱ ማለት እዩ። መታን ብሰላም ክትነብር ኣብ ኤርትራ ዝሓሸ ርድኢት ዘለዎም ሓይልታት እንተመፂኦም ንዓቶም ናይ ሰላም ኢድ ምዝርጋሕ፣ እዚ እውን ኣካል ናይቲ ንረብሓኻ ትሰርሖ ስራሕ እዩ ማለት እዩ። ካብ ኩሉ ግዜ ምስ ኣንፃርካ ዝሰርሕ ካብ ምንባር ብተዛማዲ ዝሓሸ ኣተሓሳስባ ዘለዎ ፖለቲካዊ ሓይሊ ክቕልቀል ከሎ ናይ ሰላም ኢድ ምዝርጋሕ ነውሪ የብሉን። ግን ብቐንዱ ዝግበር ዘሎ ምእንቲ ኤርትራ እምበር ምእንቲ ኢትዮጵያ ተባሂሉ ዝተገብረ ነገር ኣይኮነን። ብፍላይ እቲ ናይ 91 ማለት እየ። ካልኣይቲ ኩሉ ግዜ ብብዝሒ ትዝረብ ግን ብግቡእ ዘይትፍትሽ ኮይና ትስምዓኒ እዛ ናይ 2020 ስጋብ 22 ዝቐፀለ ኲናት ናይ ሰሜን ኢትዮጵያ እዩ። ከምቲ ዓንተወይ ዳንኤል ዝበሎ ሕጂ ቋንቋናን ማሻናን ተቐይሩ ስለ ዘሎ ድሕሪት ዳ ከይንምለስ እምበር ክልተ መሰረታውያን ነገራት እየን ንኤርትራ ኣብቲ ኲናት ክኣትዋ ኣገዲደን። ሓደ እቲ ንልዕሊ 25 ዓመት ንኤርትራ ናይ ህላዌ ሓደጋ ኮይኑ ዝፀንሐ ሓይሊ ንዕኡ ንምግታይ። ኦኬ፣ ካልኣይ እቲ ንልዕሊ 20 ዓመት ተጎቢጡ ዝነበረ ልኡላዊ መሬት ናይ ኤርትራ ንምምላስ እዩ። ንእግረ መንገዱ ነቲ ኣብ ኣዲስ ኣበባ ዘሎ መንግስቲ ኣብ ስልጣን ክቕፅል ሓጊዝዎ ዶ? ሓጊዝዎ። እዚ ግን ባይ ፕሮዳክት እዩ እምበር ንኢትዮጵያ ንክትቅፅል ተባሂሉ ዝተሰውአ መንእሰይ ኣሎ ኢልና ክንዛረብ እቲ ኣዘራርባ ቁሩብ ክፍተሽ ይኽእል ኣሎ። ምክንያቱ ብቐንዱ ኤርትራዊ ሃገራዊ ድሕነት ዝድረኾ ኲናት እዩ ነይሩ ማለት እዩ። ንኤርትራን ዶባታን ነፃነታን ልኡላውነታን ንምውሓስ ዝተገብረ ኣካል ናይቲ ንልዕሊ 20 ዓመት ዝኸደ መኸተ ደኣ እምበር ናቱ መቐፀልታ ደኣ እምበር እቲ ኲናት እኮ እቲ ተኹሲ ጠጠው ኢሉ ክኸውን ይኽእል እምበር እንተ ደኣ እቲ ኲናት 2020 ጠጠው ኢሉ ነይሩ ኮይኑ እቲ ፀላኢ ካብ ልኡላዊ መሬትካ እንድሕር ዘይስሒቡ ብፕራክቲካል ተርምስ እኮ እቲ ኲናት ይካየድ ኣሎ ማለት እዩ። ካልእ መልክዕ ከዓ ይኸይፀኒሑ እዩ። ሓድሽ ኣብ 2020 ዝመፀ ኲናት የለን። መሬትካ ተጎቢጡ ስጋብ ዘሎ እቲ ኲናት ኣሎ ማለት እዩ። መዓስ ትትኩሰሉ፣ መዓስ ትመልስ መሬትካ፣ እዚ ናይ ግዜን ኩነታትን ርኢኻ ዝውሰን ውሳነ ፖለቲካዊ ውሳነ ስለ ዝኾነ እዚ ንመንግስቲ ዝግደፍ ነገር እዩ። ብተግባር ግን ኣብ ባይታ እቲ ኲናት ጠጠው ኣይበለን። ናቱ ልኡላዊ መሬት ስጋብ ዝተጎብጠ እኳ ደኣ ካልእ ሽርሕታት ብቐፃሊ ይግበሩ ካብ ዝነበሩ ካብ እገዳ ጀሚርካ ካልእ ኣብ ውሽጢ ህዝቢ ኤርትራ ኣቲኻ ናይ ህዝቢ ኤርትራ ንምብትታን ለይትን መዓልትን ዝስራሕ ዝነበረ እዚ ኩሉ ኣካል ናይ ኲናት እዩ። ሕጂ እቲ ኲናት ጠጠው ኢሉ ነይሩ ክንብል ኣይንኽእልን ኢና፣ ቀፃሊ እዩ ነይሩ። ስለዚ እቲ ኣብ 2022 ተዛዘመ እንተበልና ይሓይሽ ማለት እዩ። ኣብ 97 ጀሚሩ 2022 ተዛዘመ ኲናት ከምኣ ተበልና ተሓይሽ ኮይኑ ስለ ዝስምዓኒ፣ ነቲ ኣብ ልዕሊ ኤርትራ ዘንጸላሉ ዝነበረ ናይ ህላዌ ሓደጋ ንዕኡ ደምከነ ኲናት እዩ ማለት እዩ። ስለዚ ኲናት ናይ ኤርትራ እዩ። ንእግረ መንገዱ ንኢትዮጵያውያን ጠቒሞም ክኸውን ይኽእል እዩ፣ ግን ንዖም ተባሂሉ ዝተሰወ ነገር የለን። ስለዚ እቲ ንብሎ ዘረባ እንተፈተሽናዮ ይሓይሽ እየ ክብል ዝደሊ፣ ምክንያቱ ብዙሕ ስለ ዝደጋገም ማለት እዩ። ሕጂ ኣብዚ ኣቲና ዘለና መድረኽ ከምቲ ዓንተወይ ጥቕስ ዘበልክዎ ምስ ግዜን ኩነታትን ኣካይዳኻን ፖሊሲታትካን ብመጠን ናይቲ ዝመፀካ ብድሆታት ክመዓራሩ ዘይተርፍ ነገር እዩ። ሓደ ዘይቀየር ነገር ግን ጂኦግራፊ ስለ ዘይቀየር፣ እንተ ኢትዮጵያ ቀፂላ፣ እንተ ኢትዮጵያ ኢትዮጵያታት ኮይና፣ እቶም ካብኣ ዝወፁ ኤንቲቲስ ድላና ንበሎም ጎረባብትና ክኾኑ እዮም። ኣብ ንኸዶ ቦታ የብልናን። ስለዚ እቲ ምስቲ ክፍጠር ዝኽእል ሓድሽ ኩነታት ዝኸይድ ንዑ ዝምጥን ኣካይዳ ክሕሰበሉን ስትራተጂን ራእይን ክህልወና ዘይተርፍ ነገር እዩ። ናብዚ ገፅና ንኸይድ ዘለና ይመስለኒ ማለት እዩ። ብናተይ ብውልቂ ርእይቶይ ክሓስቦ ከለኹ እምበር፣ እዚ ኣብ ሜድያ ብመራሕቲ ዝበሃል ነገር ገለ እዚታት ኩሉ ግዜ ሜድያ ናቱ ባህሪ ኣለዎ። ኣብ ሜድያ ዝበሃል ኣሎ፣ ኣብ ሜድያ ዘይበሃል ነገር ኣሎ። ብግብሪ ግን ንኢትዮጵያ ተባሂሉ ተሰዊና ንፈልጥ ዲና? ኣነ ኣይፈልጥን እየ ብውልቀ ማለት እዩ። ሕጂ እተን ዝጠቐስናየን እተን ዝዓበያ ዓበይቲ ኩነታት ኲናታት እሰን እየን። እተን ናይ ካብ 80ታት 61 ዝኸደን ካብ እዚኣ ናይ 2020 እየን። እዚአን ከዓ ኩለን ኣብ ልዕሌኻ ሚሳይላት እሞ ከዓ ሓሲብዎ ዝነበረ ዳርጋ ንኩለን ከተማታትን ገጠራትን ኣብ ታርጌት ኣእትዩ ዝነበረ ፀላኢ ነይርካ ኣብ ዶባትካ። ንዕኡ ኣብ ዘሎ ናይ ኤርትራ ኲናት ደኣ እምበር ናይ ኢትዮጵያ ኲናት ኣይኮነን ማለት እዩ። ሕጂ እቲ መንእሰይና እውን ዝተሰወአ ንሃገሩ እዩ ተሰዊኡ እምበር ንኤርትራ ኢሉ ንኢትዮጵያ ኢሉ ዝተሰወአ የለን። ስለዚ ንፈትሾ ተዘራርባና። ኣብ ሜድያ ግን ከምቲ ኩሎም ዝበልዎ ኣብ ሜድያ መፂኻ እክል ሃገር ክትፈርስ ኣለዋ ኣይበሃልን እዩ። ብመትከል ደረጃ እውን ቅኑዕ እውን ኣይኮነን ማለት እዩ። እታ ሃገር ትፈርስ ኣይትፈርስን ግን ናይቶም ዋናታታ ጉዳይ እዩ። ናትና ከም ናይ ኤርትራውያን ጉዳይ ከመይ ጌርና ኣብ ትሕቲ ዝኾነ ይኹን ኩነታት ዶባትና ንሕሉ፣ ልኡላውነትና ንሕሉ፣ ነፃነትና ንሕሉ እዩ ዳ እምበር፣ እቲ ካልእ ከከምቲ ኣመፃፅኡ ኢኻ ትገጥሞ ዳ እምበር ንዑ ኢልካ ናብራኻ ገዲፍካ ንዑ ኢልካ ትሰርሕን ትዋጋእን ትስዋእን ኣብ ጎረቤት ክህሉ ስለ ዘይክእል በዚኣ ተወሰድና ይሓይሽ ክብል ዝደሊ። የቐንየለይ ኣብዱ። የቐንየለይ ኢንጂነር።